ከንፈር ሄርሜላ። ፍቕራዊት ልብ ወለድ ዛንታ። ደራሲ ኣልጌና ወልደማርያም። ከንፈር ሄርሜላ። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ብፍላይ ድማ ተኸታተልቲ ከንፈር ሄርሜላ ፍቕራዊት ልብ ወለድ ዛንታ። ኣብ ዝሓለፈ ካልኣይ ክፋል ትሕዝቶና፣ መድሃኔ ንራሄል ዘቕርበላ ዝነበረ ናይ ፍቕሪ ሕቶ ትነጽጎ ብምንባራ ብምሽቓሉ ንዳዊት ዓርኩ ከም ዘዕለሎ፣ እንተኾነ ዳዊት በዚ ክደሃል ከም ዘይብሉ፣ እንተኾነ ሕራይ ክትብሎ ተዘይኮነ ድማ ክጥንጥናዩ ምኽሩ ለጊስሉ። ዮናስ ድማ ሃብታም ብምንባሩ ኣብ ትርፊ ግዜኡ ሰባት ናብ ዝሃብዎ ቁጽሪ እናደወልካ ናይ ምዝንጋዕ ኣመል ከም ዝነበሮ ተኸታቲልና። በዚ ድማ ንእዮብ ዓርኩ ናብ ሓንቲ ጓል ክድውል ቁጽሪ ጠዋወቐ። ስማ ሄለን እዩ። ሄለን ከራስንዋ ዝደወሉላ ኣይ ከም ዝሓሰብዎን ከተራስኖም እያ ጀሚራ። ዮናስ ግን ከደሃል ስለ ዘይተራእየ መመሊሱ ዘረባ ወሰኸላ። ኣብ መወዳእታ ዮናስ ንኽላለየኪ ክንራኸብ ምደለኹ ምስ በላ፣ ወዮም ሄለን ምስ ረኣኻኒ ከም ዘይተፍቅረኒ ቃል እቶ ዝብል ኣገራሚ ቅድመ ኩነት እያ ኣቕሪባትሉ። ዮናስ ድማ በዚ ተሰማሚዖም ጽባሕ ከምታ ዝደወለላ ግዜ ክትድውለሉ ሓቢራ እያ ቴሌፎና ዓጽያታ። ካብ ናይ መምሃራን ቤት ቲቪ ንዕረፍቲ ዝወጻ ሄርሜላን ራሄልን ድማ ኣብቲ ጎደና ሰለይ ከም ዝበላ ኢና ተኸታቲልና። ሰለይ እናበላ ድማ ዕላለን ይቕጽላ ነበራ። ሄርሜላ ንራሄል ተጣዒሰ ኢላታ ስለ ዝነበረት ራሄል በዚ ኣይደቀሰትን። ንምንታይ ከም ዝተጣዕሰት ድማ ንሄርሜላ ሓተተታ። ሄርሜላ ኣወዳት ከምኡ ገይረ ገጽ ከም ዘይከላእኩ ኣብዚ ወዲ ግን ኣመና ተጣዒሰ። ካብ ዝገርመኪ ካብቶም ኩሎም ዝተዛረቡኒ ንሱ ፍሉይ እዩ ብምባል እያ መልሲ ሂባታ። ብኸምዚ እናተሰማምዓ ክኸዳ ድማ ኣብ መወዳእታ ሄርሜላ ኣበይ ከም እትረኽቦ እያ ንራሄል ተወኪሳታ። ራሄል ድማ መምህር እንተ ደኣ ኮይኑ ሽሙ እውን ሒዘንኦ ስለ ዝነበራ ንኽረኽቦ ጸገም ከም ዘይብሉ እያ ኣተንቢሃትላ። ሳልሳይ ክፋል ከንፈር ሄርሜላ ፍቕራዊት ልብ ወለድ ዛንታ ይስዕብ። ክሳብ ክንድኡ ዘቖጥዕ የብልካን። ኢድካ ኣብ ባሕሪ እትዎ፣ ወይ ዓሳ ሒዝካ ትወጽእ ወይ ከኣ ተሓጺብካ ትወጽእ ዝብል ምስላ እባ ዘክር። እቲ ህዱእ ሜሮን ናብቲ ምስኡ ዝነበረ ኣራም እናጠመተ ርድኢቱ ገለጸ። እዚ እኳ ግፍዒ እዩ። ስእነት ናይ ገዛና ኣብ ኣቑሑትና ጥራይ ዘይኮነ ኣብ ገጸይ እውን ዝረአ እዩ ዝመስል። ከማርር ተሰምዐ ኣራም። እቲ ከም ቀንዲ ጉድለቱ ዝጥቀስ ጉዳይ ምምራር እዩ። ብዛዕባ እቲ ብጻዕሩ ክኣልዮን ከበርዕኖን ዝኽእል ስእነት መምስ ተተንከፈ ከማርር ንቡር ትርእዮ ካብ ዝኸውን ኣይወሓደን። ኣራም፣ እዛ ዘረባ ዘይትገድፋ። ጓል ገፊዓትኒ ኢልካስ ብስእነትካ ከተማርር? ዋ፣ ክትላለያ ፈቲንካ። ንሳ ግን መደብ ኣይነበራን። በቃ፣ ብዛዕባኻን ብዛዕባ ናብራኻን ትፈልጦ ከም ዘይብላ እናፈለጥካ፣ ከመይ ኣቢልካ ከምኡ ትብል? ሜሮን መደረ። ምምራር ምስ ወደቕካ ከይትትስእ ኣትሪሩ ዝሕዝ ጨፈቃ እዩ ዝብል እምንቶ ኣለዎ። በጃኻ ኢለካ ዕድል እዩ። ኣራም ተዛረበ። ናይ ምንታይ ዕድል? እቲ ከማርር ዘይደልዮ ሜሮን ተቐላጢፉ ሓተተ። ዕድል ስለ ዘይገበርኩ ማይ ትመስል ጓል ከሲረ። ብቐደሙ እውን ድኻ ዕድልን ገንዘብን ክህልዎ ይረኣናን በጃኻ። ዘረባ ሓናፈጻ ኣራም። ዓቕሊ ጽበት እዩ ዘዛርቦ ነይሩ። ልክዕ እዩ፣ ሄርሜላ እታ ንመጀመርታ እዋን ክላለያ ዝሓሰበ ጓል ኣይነበረትን። ግን ካብ ኩለንተን ዝተላለየን ዝተፈለየት እያ ነይራ። በጃኻ እስከ ዘይኮነ ኣይትዛረብ። ምስዚ ኩሉ ልቦናኻ ጨው ዘይብሉ ዓሻ ዘረባ ክትዛረብ ክሰምዓካ ከለኹ ብጣዕሚ ኢኻ ተሕርቐኒ። ኣርኣያ ሕብረተሰብ ክትከውን ዘለካ መምህር ምዃንካ እባ ኣይትረስዕ። ኪንኡ መታን ከይቅጽል እዩ ከምኡ ኢሉ። ምስኡ ምኒን እንተ ኢሉ ኣራም ከም ዝብርትዕ ይፈልጥ እዩ። ስኡን ምዃኑ ይፈልጥ እዩ። ከጸናንዖ እምበር ኣብ ምምራር ክተሓባበሮ ግን ፍቓደኛ ኣይኮነን። ማራ ኸኣ ናፊቐያታ ሜሮን ዓርከይ። ስምዒት ውሽጡ ገለጸ ኣራም። መን እዩ ስማ ኢልካያ? ንስምዒቱ ጎስዩ ናቱ ናይ ባዕሉ ሕቶ ከቕርበሉ ተሰምዐ። ብኡ ኣቢሉ ካብ ምምራር ከናግፎ መደብ ሓንጺጹ ነበረ። ሄርሜላ እዩ ስማ። ንስማ ጸቒጡ ኣድመጸ ኣራም። ብኸመይ ከም ዝሰለበቶ ምንም ኣፍልጦ ይብሉን። ዋው፣ ጽቡቕ ስም እዩ ዘለዋ። ሜሮን እውን ኣድናቖቱ ገለጸ። መዓስ ክረኽባ ይኽእል ሕጂ? ብህንጡይነት ሓተተ ኣራም። ብዝተባሃሃልዎ ከይተረኸቡ ክተርፉ ሓሳባት ኣይኮነን። ኣድራሻኣ ካብ ፈለጥካዮ ደኣ ኣብ ዝጠዓመካ ክትረኽባ ይከኣል እዩ። ካብ ምምራር ስለ ዘንደልሃጸ ብሓጎስ ግብረ መልሱ ሃበ ሜሮን። ግና እዛ ኩሉ ዝጥምታ ጽብቕቲ ክሳብ ሎሚ ዓርኪ የብላን ኢልካ ትሓስብ? ንመደባቱ ዝዓናቕፍ ሓሳብ ኣምጽአ። ብሃብታማት ኢና በሃልቲ ደቂ ተባዕትዮ ዝኹሕኳሕ ልቢ ከይህልዋ ሰግአ። ዓይኒ ወዳት ናብ ዓይኒ ዘይትኽድን ሄዋን ከም ዘንከባልል ኣይተጠራጠረን። ብልክዕ ሄርሜላ ከምዚ እንተኾይና ልቡ ከም ብሽኮቲ ዘይስበረሉ ምኽንያት ኣመና ውሑድ ምንባሩ ክግምት ፍጹም ኣይተሸገረን። እዚ እሞ ኣሽንኳይ ዶ ኣነ ንስኻ እውን ኣይትፈልጦን ኢኻ። ከይሰዓሩ ፈሪሖም ጸወታ ዘቋርጹ ኣብ ቁጽሪ ዕዉታት ከም ዘይኣትዉ እመን። ስለዚ መስጣን ውሕስነት ፍጠረላን እምበር ብዛዕባ ዘይትፈልጦ እንዳሓሰብካ ክትጭነቕ የብልካን። ዋ ኣንታ ኣራም! ማዕዳ ሃቦ። ከም ኣመሉ ብነብሰ ምትሓት ተቐሲቡ ከየማርር መታን እዩ ከምኡ ኢሉ። ኣየ ኸየ፣ በል እስከ ሕራይ ክንፍትን ኢና። ሜሮን ዝሃቦ ምኽሪ ጠቓሚ ከም ዝኸውን ኣሚኑ ተሰማምዐ ኣራም። ግና ንውሽጡ ክስዕር ኣይከኣለን። ዕዉት ንምዃን እቲ መጀመርያ ክትስዕሮ ዘለካ ጸገም ዘይኮነስ ገዛእ ርእስኻ ምንባሩ ኣይፈለጠን። ምምራር ምስ ወደቕካ ከይትትስእ ኣትሪሩ ዝሕዝ ጨፈቃ እዩ። ፍቕሪ ዘምጽኦ ናፍቖት ፌርማታ ኣይብሉን። መዓስ ካብ ስራሕ ከም ትፍደስ ፈሊጡ ካብ ዝጸናተዋ ኣይወሓደን። ዘፍቀረ ልቡ ከይሃወጾ ኣይተረፈን። ጭንቂ ፍቕሪ ካብ ቃንዛ ኩርምቲ ንላዕሊ እዩ ብምባል እዩ ዝገልጾ። ንራሄል ካብ ዘፍቅር ንደሓር ጽፉፍ ዝነበረ መደባቱ ከም ንፋስ ዝኣተዎ ዓውዲ ምጥርናፍ ኣብይዎ እዩ። ጠባዩ ክረቅቕን ብዝኾነን ብዘይኮነን ከንጸርጽርን ስለ ዘስተብሃልሉ ምስ ሻቕሎት ሽርክነት ካብ ምፍጣር ዓዲ ይወዓሎን። እታ ንልቡ ብበሊሕ ኲናት ዝተርበዐት ራሄል ሃንደበት ኣብ ኣዒንቱ ኣተወት። ስርሓ ወዲኣ ትወጸሉ ኣብ ዝነበረት እዋን እዩ። ንዓኣ ኢሉ ስለ ዝመጸ ናብኣ ክቐርብ ነይርዎ። ስክፍታን ፍቕርን እናተወጃበርዎ ኣእጋሩ ናብ ኣንፈት ራሄል ኣምርሐ። ከም ቀደማ ብዘይ ፍሕሽው ኣገባብ ከይትቕበሎ ፍርሒ ኣለዎ። ብዝተኻእለ መጠን ኣብ ትሕቲ ቁጽጽሩ ከእትዋ ፈተነ ኣካየደ። እንተኾነ ብኸፊል እዩ ሰሊጥዎ። እቲ ክቆጻጸሮ ዘይከኣለ ፍርሒ ኣብ ገጹ ዝተፈርሽሐ ክመስል ገጹ ድህልህል በለ። ኣብ ቅድሚ ጓል ተባዕ መሲልካ ምርኣይ ኩሉ ዓይነታዊ ጅግና እዩ ዘጸውዓካ። ስለዚ ትባዕ ሕልንኡ ዘመሓላለፈሉ መልእኽቲ እዩ ነይሩ። ግና ንኽተብዕ ግዜ ከይረኸበ ናብ ራሄል ኣዝዩ ቀረበ። ሰላም ራሄል። ብዝተደናገረ መንፈስ ተዓጂቡ ዘምልቖ ዘረባ እዩ ነይሩ። ራሄል ግና ከየስተብሃለትሉ ስለ ዝጸንሐት ስንባድኣ ክትሓቦ ኣይከኣለትን። ሰላም። ኢዳ ንሰላምታ ዘርግሓትሉ። ንመጀመርያ እዋን እዩ ነይሩ። እንታይ ሓሲባ ከምኡ ከም ዝገበረት ምስጢር እዩ ንዓኣ። ኢዱ ሰዲዱ ዓጸፌታ ምስ መለሰላ፣ በተን ሕፍረት ዓሲልወን ዝነበረ ኣዒንታ ጠመተቶ። ጠመተኣ ግን በዓል ነዊሕ ዕምሪ ነበረን። ከም ቀጢን ዕንጸይቲ ክስበር ኣመና ሒደት ካልኢታት ጥራዩ ሓቲቱ። ተስፋ መድሃኔ ንእለት ብዕጽፍታት በረኸ። እታ ትማሊ ብገሳጺ ኣገባብ ካብ ቅድሚኣ ከም ዝርሕቕ ትገብሮ ዝነበረት ራሄል ዘርኣየቶ ምቕሉልነት ንሞራሉ ከዛይዶ ተራእየ። በዚ ድማ ሻቕሎቱን ፍርሑን ካብኡ ክእለ ተቐሰበ። ዘፍቀረ ንኽሕጎስ ወይ ክሓርቕ ንእሽቶ ምኽንያት ከም ዝደሊ ኸኣ ንእግረ መንገዱ ፈለጠ። ናፊቐኪ ራሄል፣ ዓቕለይ ምስ ጠለመኒ እየ ክረኽበኪ መጽየ። ፍቕርን ናፍቖትን መካየዲ ግዲ ኮይኖም መቐረታ ዘይፈልጦ ክንሱ ክናፍቓ ጀሚሩ እዩ። ንናፍቖቱ ክቆጻጸር ዝኽእል ኣይነበረን። ፍቕሪ ዘምጽኦ ናፍቖት ፌርማታ የብሉን ምስ ዝብል ሓሳብ ይሰማማዕ እዩ። ራሄል ሰሚዓቶ ጥራይ ኣስቀጠት። ንኸናፍራ በናጢሱ ዝወጽእ ናይ ግብረ መልሲ ቃላት ኣይነበራን። ግና ንዘስተብሃለ ኣጠማምታኣ መልሲ ዝሃበ እዩ ዝመስል። መድሃኔ ኣንቢብዎ ድዩ ኣየንበቦን ብዘየገድስ፣ ዓይኒ ራሄል ልሳን ልባ ኮይኑ ነበረ። ስምዒታት ጓል ዘየንብብ ወዲ ንፍቕርን ዝምድና ምስ ኣዋልድን መሃይም እዩ ዝብል ርድኢት ኣለዎ። ጓል ንኽትዛረብ ግድን ኣይኮነትን ንልሳን ኣብ ስራሕ ተውዕል። ዋላ ደኣ ንጹር ጽሑፍ ኣይሃልዋ እምበር፣ ኣዒንታን ኣካላዊ ስምዒታን ገናጺልካ ዘይውዳእ ዓቢ መጽሓፍ እዩ። ዓይኒ ጓል መስተውዓልቲ ጥራይ ዝሰምዕዎ ልሳን ከብቁል ይኽእል እዩ ዝብል ዘረባ ዘኪራ ነበረት። ጸቕጢ ገይረልኪ ይኸውን እየ ራሄል ሓፍተይ። ዘፍቀረን ዝጠመየን ክልምኑ ምውዓሎም እዩ። ለዋህ ሰማዒ ኸኣ የጓንፈሎም። ገለ ምቹእነት ክፈጥረላ ዓሊሙ ተዛረበ። ዝፈጠርካለይ ጸቕጢ እኳ የለን። ንዕርዲ ከናፍራ ኣፍሪሶም ዝወጹ ቃላት እዮም። ህርመት ልባ ፈጠነ። ኩነታታ ከምቲ ናይ እዋን ደሓን ዘይምንባሩ ርግጸኛ እያ። ኣብ ልዕሊ መድሃኔ በየን ከም ዝመጸ ዘይተፈለጣ ናይ ፍትወት ስምዒታት ከተሳሲ ጀሚራ ምንባራ ትኣምን እያ። ኩሉ ግዜ እኮ ብኣኺ እየ ዝሓስብ ራሄል። ሓጺር ተዛሪቡ ግብረ መልሳ ተጸበየ። እንተኾይኑሉ ከም ተዕልል ክገብራ መደቡ እዩ። ንጓል ከም ተዕልልን ከም እትስሕቕን እንተዘይገይርካያ መወዳእታኻ ፍሽለት እዩ ክኸውን ዝበሎ ሰብ ዘከረ። ስለምንታይ? ብሕፍረት ደኒና እያ ሓቲታቶ። እታ ሕቶ ዋላ እኳ ንራሄል ተሕፍር ተነበረት፣ ንመድሃኔ ግን ትብዓት ትውስኽ እያ ኮይና። ክትሓቶ ብምግዳሳ ጥራይ ዓቢ ነገር እዩ። ቅድሚ ሎሚ ንዝሓተታ ክትመስል እውን ዕድል ትህቦ ኣይነበረትን። ልዕሊ ዝኾነ ስለ ዘፍቀርኩኺ ራሄል፣ ከም ኣብ ኣጻምእ ዝርከብ ፈለግ ስለ ዝጸምኣኪ። ብዘደንግጽ ኣገባብ ተዛረበ። እዚ ነታ ጽን ኢላ ትሰምዖ ዝነበረት ራሄል ከብዳ ዝበልዕ ኩነት እዩ። ንሳ እውን ከም ተፍቅሮ ክትገልጸሉ ሓሰበት። ግና ናይ መጨረሽታ ፍኹሰት ኮይኑ ተሰምዓ። ተቐዳዲማ ፍቕራ ትገልጽ ጓል ንፍዕቲ ገላጺት ዘይኮነት ክንቲት እዩ ስማ ዝብል መምርሒ ዘለወን ኣዋልድ እየን መሓዙታ። ሓደ ዝኽንፈን ኣዕዋፍ ብሓደ ይበራ ስለ ዝኾነ ድማ ንሳ እውን ከምቲ ናተን ክትሓስብ ግድን እዩ ነይሩ። ኣነ ክኸይድ መድሃኔ። ስሙ ንመጀመርታ እዋን ኣድመጸታ። ልባ ተረቲዓ እያ። ኣፋ ክሳብ ዝርታዕ ዘጸቢ ነበራን። ካብ ከም ተፍቅሮ ክትገልጸሉ ኣብ መደቀሲ ክፍላ ብፍቕሪ ምቕንሳው ይሕሻ። ጥዑም ቃንዛ ከም ዘየለ ግን ትፈልጥ እያ። እሞ መዓስ ኢና ደኣ ክንራኸብ? ዕላሉ ከየወደአቶ ክኸይድ ምባላ ኣየሐጎሶን። ግን ኩሉ ንውሽጡ ገይሩ መዓስ ከም ዝጥዕማ ሓተታ። ቅድሚ ሕጂ ከምዚ ኢሉ ንኽሓታን ከዘራርባን ዕድል ትህቦ ስለ ዘይነበረት ብመጠኑ ዓጊቡ ነበረ። እንድዒ እንታይ ከም እትብል ስለ ዝጠፍኣ ብሃውሪ ተዛረበት። ማለተይሲ መዓስ ይጥዕመኪ? ብኣኽብሮት ዘጀብጀቦ ኣደማምጻ ዳግማይ ሕቶ ኣቕረበላ መድሃኔ። ኣብ ገጻ ዝረኣዮ ርቡሽ መንፈስ ከቕስኖ ኣይከኣለን። ጽባሕ ከምዚ ሕጂ። ክትቆጻጸሮ ዘይከኣለት ስምዒት ኣብ ውሽጣ ተኻዕወ። ከም ዘፍቀረቶ መድሃኔ ክፈልጥ ስለ ዘይትደሊ ከምኡ ብምባላ ዝተጣዕሰት ኮይኑ ተሰምዓ። ካብ ከም ዘፍቀረት ክትፍለጥ ከላ ገይሩ ዝዓቢ ውርደት የለን በሃሊት እያ። ሕራይ ጽቡቕ፣ ተሰማምዐ መድሃኔ። ሓጎሱ መዐየሪ ክስእነሉ ደንጎየን። ከም ዘየቋረጽ ፈለግ ኣብ ውሽጡ ሻሕሻሕ ክብል ተፈለጦ። ዓለም ከም ሎሚ ጌራ ፍትሓዊት ዝኾነት ይመስሎ ኣይነበረን። ንፈጣሪኡ ብጅምላ ከመስግን ጀመረ። "እሞ ክኸይድ፣ ቻው" ኢላቶ ድማ ተዓዝረት ራሄል። ነገራት ዘይከም ዝተጸበዮም ዝተቓንዕሉ መድሃኔ ብሓጎስ ተዓጂቡ ናብ መደቀሲ ክፍሉ ምርሐ። ንዳዊት ዓርኩ ብዛዕባ ራሄልን ተስፋታታን ከዕልሎ ህንጡይነት ኣሕዲሩ እዩ። ካብ ዘፍቀረ ንላዕሊ ህንጡይ ክረክብ ስለ ዘይክእል። እታ ክፍሊ ብዋዕዋዕታ ተናወጸት። ኣብ ከባቢኣ ዝነበራ ካልኦት ክፍልታት ከይተረበሻ ኣይተረፋን። እቶም ኣብታ ክፍሊ ዝድቅሱ መምሃራን ቅድሚ ሕጂ ረበሽቲ ነበሩን። ሎሚ ግና መደቀሲ ክፍሎም ክትጭደድ ክሳብ ትደሊ ረበሹ። እቲ ረበሻ ብእዮብን ዮናስን ዝተላዕለ እዩ ነይሩ። ዮናስን እዮብን ምስታ ቅድሚ ሓደ መዓልቲ ዝደወሉላ ጎርዞ ተራኺቦም ምስ መጹዮም እቲ እዋን። ኩሎም ኣባላት እታ ክፍሊ በብወገኖም ይዛረቡ ስለ ዝነበሩ ብንጹር ዝስማዕ ፍረ ዘረባ ኣይነበረን። "ስቕ እስከ በሉታ!" ሜሮን ብዓውታ ጨደረ። ብዓውትኡ ዝተገረሙ ደቂ ክፍሉ ድማ ኣብ ውሽጢ ካልኢታት ጸጥ በሉ። ኩነታት እታ ክፍሊ ናብ ንቡር ተመልሰ። "እንታይ ከም ዝገጠመኩም እባ ንገሩና?" ናብ ዮናስን እዮብን እናጠመተ ተወከሰ። "ኣንታ ናይ ሎሚ መዓልቲ ዘረባ ይብሉን በጃኻ!" እዮብ ቀዲሙ ተዛረበ። ኣብ ፍሉይ ናይ ኣግርሞት ስምዒት ተወጢሑ ዝነበረ እዩ ዝመስል። ኪኖቲ ዝተዛረቦ ከይቀጸለ ርእሱ ነቓነቐ። እቶም ብዛዕባ እቲ ጉዳይ ኣፍልጦ ዘይነበሮም ኣራምን ሜሮንን ካብኡ ገለ ይጽበዩ ምንባሮም ዘንጊዑ ሃጠመ። "እዋ፣ ኣንታ ገለ እባ በሉና?" ትጽቢት ዝነውሖ ኣራም ተዛረበ። "ሓቁ ኣሎ፣ እታ ጓል ከመይ ድያ?" ሜሮን እውን ብተርኡ ተዛረበ። "ብዙሓት ኣዋልድ ርእየ እሞ፣ እዋ፣ ከምዚኣ ግን ኣይረኣኹን። ስክፍታን ሕፍረትን ኣብ ቦታኣ የለን። ከነራስና ዝኸና ኣራሲናን ጥራሕ ጁባናን ገይራ እያ ንገዛና ሰዲዳትና እዞም ኣዕሩኽተይ።" ዮናስ ገለ መግለጺ ሃበ፣ ግና ንሜሮንን ኣራምን ኩለንትናዊ መግለጺ ነበራን። "ጥራሕ ጁባና ከቲራትኩም ድያ?" ኣራም ሓተተ። "ዋ፣ ምኽታር ዳ ጽቡቕ እንድዩ።" ድሕሪ ምዝራቡ እንታይ ከም ዝዘከረ ብስሓቕ ክርትም በለ እዮብ። ዮናስ እውን ንእዮብ ብምኽታል ብስሓቕ ፍሕስ በለ። "እንታይ ድያ ኢላትኩም?" ዓቕሉ ዝወደአ ኣራም ብነድሪ ሓተተ። "ዋ፣ መጀመርታ ምስ ከድና ከተዕልሉ ዲኹም መጺኹም ኢላ ሓቲታትና። እወ ንብለልካ ንሕና ኸ። እሞ ጽሟቕ ከይሰተኹ ዕላል ስለ ዘይመጸለይ ግድን እንዳ ሻሂ ንኸይድ ኢላ።" መግለጺ ሃበ ዮናስ። በዚ ሜሮንን ኣራምን እውን ከይሰሓቑ ይተረፉን። "እሞ እንታይ ኢልኩማ?" ሓተተ ሜሮን። "ዋ፣ ኣማራጺ ነበረናን። ምስ ካልኢታ ናብ እንዳ ሻሂ ሒዝናየን ኣቲና። እቲ ዘገርም ጽሟቕ ኣዚዛ እውን ስቕ ኣይበለትን።" መልአ እዮብ። "ዋ፣ ካልእ ከዳ እንታይ?" ሓተተ ኣራም። "ቅኒት ድምፀይ ክመዓራረ ፓኒኖ ክበልዕ ኣለኒ" ኢላትና። ሕራይ ፓኒኖ ንዓኣን ንመሓዛኣን ኣዚዛ። ንሕና ኸኣ ዕዳ ኸይከብደና ሻሂ ኣዚዝና። ዓርክኹም ግን ገንዘብ ኣብዚሐ ስለ ዝተማላእኩ ንእዮብ ኣኽሪዐዮ እየ። እምበር እዮብሲ ንፈውሱ ማሕላ እውን ጥር ትብል ገንዘብ ኣብ ጅቡኡ ይነበሮን። ሰሓቑ ምስ ዛዘመ ናብ እዮብ እናጠመተ ተዛረበ። ዝገበሮ ሓለፋ ተዘይነጊሩ ይሓምም እዩ። ይብለልካ፣ እታ ጓል ዘይትዛረቦን ጤል ዘይትለቕሞን የለን። ከነራስና ዝጀመርናዮ ዘረባ በቃ ተተገምጢላ ተተገምጢላ ንዓና ብዘዋርድ ኣገባብ ተቕርቦ ነይራ። ይገርመኩም እዩ፣ ተሓጋጊዝና እውን ኣይከኣልናያን በለ እዮብ። እታ ካልኣይታ ኸ? ሓተተ ኣራም። ኦይ፣ ብዛዕባ እታ ካልኣይታ ተዛሪበ እውን ዝውድእ ኣይኮንኩን። ኣይተዛረበትን ግና። ክቕጽል ኣይከኣለን ዮናስ። ሰሓቑ ኣቋሪጹ ናብ ሓሳብ በረረ። ዝተመሰጥካ ትመስል ግን። ከመይ ዓይነት ጓል ድያ ሒዛትልኩም መጽያ? ሓተተ ሜሮን። ዮናስ ዝጀመሮ ዘረባ ስለ ዘይቀጸሎ ኣብ ትጽቢት ተሸሚሙ ዝተዘረቦ እዩ። ምናልባት ገለ ኣደናቒ ባህሪ ዘለዋ ጓል ሄዋን ከይትኸውን ገሚቱ እዩ። ኣቱም ሰባት፣ ማርያም ተበልክዋ ኣይገፍሓ ኣይጸባ ማዕቀን ኣይበቃ። ከምኣ ጽብቕቲ ጓል ኣብ ዝኸድካ ኸድካ ደሊኻ ክትረክባ ኣይከኣልን እዩ። ካብ ዝገርመኩም ክሳብ ሕጂ ካብ ዒንተይ ኣይተኣለየትን። ኣድናቖቱ ብስምዒት ክገልጽ ተሰምዐ ዮናስ። ዋ፣ ዮናስ ጽብቕቲ ትብላ ደኣ ከመይ ዝበለት ድያ? ሓተተ ኣራም። ንዝረኣያ ጓል ሄዋን ናይ ምቁንጻብ ልዑል ክእለት ዝነበሮ ዮናስ ዝሃቦ ሓበሬታ ኣገሪምዎ እዩ። ወላ እውን ኩሎም ኣባላት ናይቲ ገዛ ጽብቕቲ ኢሎም ንዘጽደቑላ ጎርዞ ኣበራት እናምጸ ዘካፍእ ሰብ እዩ። ነቲ ዘይዓግብ ዓይኒ ዮናስ ብዘይተረፍ ዝመልአት ጓል ሄዋን መን ክትከውን ከም እትኽእል ከኣ ሓሰበ። ንዓይኒ ዮናስ ትመልእ ቆንጆ ካብ ተራእየት ስማ በዮነስ ክኸውን ኣለዎ ከኣ በለ ብሓሳቡ። ዮናስ ንጓል ናይ ምክፋእ ዲግሪ ከም ዝነበሮ ትፈልጡ ኢኹም። እታ ምሳና ዘምሰየት ጓል ግን ኣበር የብላን። ፈጣሪ ብዘይ ቁጠባ እዩ ሰሪሕዋ። ንኻልኦት ሰባት ዝተሓስበ ጽባቐ ኣብኣ እዩ ጠፊእዎ መስለኒ። ኣይገርመኩምን? እዞም ብግናይ መልክዕ ዝሰቓዩ ሰባት ገለ ክፉእ ክህልዎም ዝነበሮም ጽባቐ ወፍዮምላ እዮም መስለኒ። ኢዮብ እውን ተመሳሳሊ ሓሳብ ከቕርብ ተሰምዐ። እሞ ንሕና እውን ክንሪኣ ዝነበረና ጓል እያ ማለት እዩ። ተደነቐ ሜሮን። መን እዩ ኸ ስማ? ኣራም ጠየቐ። ስም ይመርሕ ጥዋፍ የብርህ ዝብል ምስላ ሰሚዕኩም ትኾኑ ኢኹም። ማርስ እዩ ስማ። ካብ ማርስ ስለ ዝመጸት እዩ ዝኸውን። ከም ሓቂ እውን ከምኣ ኣብዛ ናትና ፕላኔት ትፍጠር ኣይትመስለንን እያ። ምግናን ዝተሓወሶ ቃላት ሰንደወ ዮናስ። ዮናስ ፈትይዋ እዩ ዘሎ? ኢዮብ መግለጺኡ ሃበ። እዋ፣ ማለተይ እታ ጓል ብልክዕ ከምዚ ዝገለጽኩማ እንተኾይና ክሳብ ሎሚ ከይተታሕዘት ትጸንሕ ትብሉ? ሓድሽ ሓሳብ ካብ ሜሮን ነቐለ። ምግናን ዘይተሓወሶ መግለጺ እንተ ነይሩ ብዙሓት ሃደንቲ ጽቡቓት ከም ዘለዉ ይፈልጥ እዩ። ኣብ ደረት ጽርግያ እናሃለወት ቀንጣቢት ትስእን ዕምባባ የላን ምስ ዝብል ሓሳብ ይሰማማዕ እዩ። እዚ እሞ ናባይ ግደፎ። ሳላ ገንዘበይ እንታይ ከይስእን ኢልካ ኢኻ? ዝገበርኩ ገይረ ናተይ እንተዘይለዊጠያ ወዲ ኣልዓዛር ኣይኮንኩን። ከም ኣመሉ ብትዕቢት ተዛረበ ዮናስ። ገንዘብ ኩሉ ነገር ከም ዝኾነሉ ዝኣምን መንእሰይ እዩ። ስድርኡ ርኹባት ስለ ዝኾኑ ልዕሊ ብጾቱ እዩ ገንዘብ ዝረክብ። በዚ ድማ ዕለታዊ ብገንዘቡ ከይተመክሐን ከይተጃህረን ዝኾነሉ ኣይኮነን። ገንዘብ ናብ ድሌታትካ ዝመርሕ ታክሲስታ እምበር ወረቐት ክበሃል የብሉን ዝብል እምንቶ ኣለዎ። ስምዓኒ፣ እዚኣ እኳ ጓል እምበር ንብረት ኣይኮነትን ብገንዘብ ትመጽእ። ተቓውሞ ካብ ሜሮን ተሰምዐ። ዮናስ ብገንዘቡን ሃብቱን ክምካሕ እንከሎ ፍጹም ዝብርሆ ኣይኮነን። ወላ እኳ ሓይሊ ገንዘብ ዘይዝንጉዕ እንተኾነ፣ ክሳብ ክንድኡ መጀሃሪ መንነቱ ክኸውን ግን ኣይድግፎን እዩ። እቲ ምንታይ፣ ሰብ እዩ ንገንዘብ ሰሪሕዎ። ስለዚ ሰብን ገንዘብን መዛኑ ይኮኑን በሃላይ እዩ። ደሓን፣ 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 ኣይትሸገር ኢኻ ሜሮን ዓርከይ። ብገንዘበይ ኣብ ኢደይ ከም ትኣቱ ጥራይ እመን። ዘረባ ሜሮን ባህ ዘይበሎ ዮናስ ተጸዊጉ መለሰ። ንገንዘብ ዘነኣእስ ሰብ ኣይብርሆን እዩ። ድሕሪ እዚ ኣብታ መደቀሲ ክፍሊ ዝተሰምዐ ድምጺ ኣይነበረን። ኣብ ደረት ጽርግያ እናሃለወት ቀንጣቢ ትስእን ዕምባባ የላን። ዝኸበርኩምን ዝኸበርክንን ተኸታተልቲ መደባት ሲኔማ ሰመረ፣ ከንፈር ሄርሜላ ፍቕራዊት ልብ ወለድ ዛንታ ሳልሳይ ክፋል ኣብዚ ክንዛዝም ኢና። ራብዓይ ክፋል ኣብ ዝቕጽል ትሕዝቶና ተኸታተሉ። ላይክ ኤንድ ሰብስክራይብ ግን ከይትርስዑ ኢኹም። በሉ ሰላም ቀነም።